ኣብ መንጎ ሓማስን እስራኤልን ስምምዕ ምቁራጽ ተጻብኦ ንምግባርን ጅሆ ዝተታሕዙ ሰባት ንምስዳድን ዝካየድ ዘሎ ዝርርብ ይዛዘም ከም ዘሎ ሰብ መዚ ፍልስጤም ገሊጾም። ፕሬዚደንት ኣሜሪካ ጆ ባይደን ድማ እቲ ስምምዕ ፍረ ንኽርከቦ ኣብ ጫፍ በጺሑ ኣሎ ኢሉ። ሰብ መዚ እስራኤል እውን እቲ ዘተ ኣብ ዝለዓለ ደረጃ በጺሑ እዩ ክብሉ ንማዕከን ዜና ሮይተርስ ገሊጾም እዮም። ጆ ባይደን ምስ ቀዳማይ ሚኒስትር እስራኤል ቤንያሚን ነታንያሁን ኣሚር ቀጠር ሼክ ተሚም ቢን ሓመድ ኣልታንን ኣብ ቀጠር ከም ዝተዘራረበ ጸብጻባት ይገልጹ። ሰብ መዚ ፍልስጤም፣ ወከልቲ ሓማስን እስራኤልን ተራኺቦም ይዘራረቡ ምህላዎም ይሕበር። ዝርዝር ቴክኒካዊ ጉዳያት እቲ ዝርርብ ግዜ ወሲዱ እዩ ኢሎም። ሓማስ እቲ ጅሆ ዝሓዞም ሰባት እቲ ስምምዕ ኣብ ዝተበጽሓሉ ናይ መጀመርታ መዓልቲ ከም ዝሰዶም ተገሊጹ ኣሎ። ድሕሪኡ እስራኤል ህዝቢ ካብ ዝነብረሎም ከባቢታት ቃዛ ዘለዉ ወተሃደራታ ከተውጽእ እያ። ድሕሪ 7 መዓልታት ሓማስ ተወሳኺ ጅሆ ዝሓዞም ሰባት ክፈትሕ እንከሎ፣ እስራኤል ካብ ደቡባዊ ቃዛ ዝተመዛበሉ ነበርቲ ብእግሮም ብመንገዲ ኣቢሎም ናብ ሰሜናዊ ከባቢ ክምለሱ ከተፍቅድ እያ። መኪናን መጓዓዝያ እንስሳን ብሰብ ሞያ ቀጠርን ግብጽን ተፍትሽ እናተገብረሎም ብጎደና ኣልዲን ክሓልፉ እዮም ተባሂሉ። ሰራዊት እስራኤል ኮሪደር ፊላደልፊያ ኣብ ዝተባህለ ከባቢ ካብ ወተሃደር ናጻ ዝኾነ 800 ሜትር ቦታ ሒዙ ን42 መዓልታት ክጸንሕ እዩ። እስራኤል 1000 ፍልስጤማውያን እሱራት ድማ ክትፈትሕ እያ። ካብዞም እሱራት ኣስታት 190 ዝኾኑ ን15 ዓመታትን ልዕሊኡን ዝተፈርዱ እዮም። ድሕሪኡ ሓማስ 34 ጅሆ ዝተታሕዙ ሰባት ክትፈትሕ እያ። እቲ ምቁራጽ ተጻብኦ ተግባራዊ ምስ ኮነ ድማ ድሕሪ 16 መዓልታት ካልኣይን ሳልሳይን ክፋል እቲ ስምምዕ ክቕጽል እዩ ተባሂሉ ኣሎ። ወዱ ጅሆ ዝተታሕዞ እስራኤላዊ ኣሜሪካዊ ኣቦ፣ እስራኤል ሕራይ ኢላያ ኢለ ተስፋ ይገብር፣ ንጭነቕ ኢና ዘለና ክብል ብዛዕባ ዘሎ ኩነታት ገሊጹ። ሓላፊ ሃገራዊ ድሕነት ቤት ጽሕፈት ፕሬዚደንት ኣሜሪካ ዋይት ሃውስ ዝኾነ ጄክ ሱሊቫን፣ እቲ ስምምዕ ኣብ መወዳእታ ሰሙን ምምሕዳር ባይደን ወይ ኣብዚ ሒዝናዮ ዘለና ሰሙን ተግባራዊ ከም ዝኸውን ገሊጹ ኣሎ። ባይደን ምስ ፕሬዚደንት ግብጺ ዓብደልፋታሕ ኣልሲሲ ከም ዝተዘራረበ እውን ገሊጹ። መጻኢ ሰኑይ ናብ ዋይት ሃውስ ዝኣቱ ዶናልድ ትራምፕ ዝመዘዞ ልኡኽ ማእከላይ ምብራቕ ስቲቭ ዊትኮፍ እውን ኣብቲ ኣብ ዶውሓ ዝተኻየደ ዝርርብ ተሳቲፉ እዩ። ትራምፕ ስልጣን ቅድሚ ምሓዙ ጅሆ ዝተታሕዙ ሰባት እንተዘይተፈቲሖም ኣብ ልዕሊ ሓማስ ማዕጾ ገሃነም ክኸፍት እየ ክብል ኣፈራሪሑ ነይሩ እዩ። ሚኒስትር ጉዳያት ወጻኢ እስራኤል ጊደዎን ሳር ግን እቲ ልዝብ ካብቲ ቅድሚ ሕጂ ዝነበረ ብዝሓሸ መንገዲ ይስጉም ኣሎ ክብል ተዛሪቡ ኣሎ። ኢትዮጵያን ሶማልን ብመንጎኛት ቱርኪ ዲፕሎማስያዊ ዝምድናአን ድሕሪ ምምሕያሸን፣ ሶማል ሰራዊት ኢትዮጵያ ኣብ ሓድሽ ተልእኾ ሕብረት ኣፍሪቃ ንኽዋፈር ትደሊ ምህላዋ ተገሊጹ። ሶማል ሰራዊት ኢትዮጵያ ኣብ ሓድሽ ተልእኾ ሕብረት ኣፍሪቃ ቦታ ክህልዎ ድሌት ከም ዘለዋን ትሰርሓሉ ከም ዘላን ዝተገልጸ ምክትል ሚኒስተር ወጻኢ ጉዳያት ሶማል ዓሊ ዑመር ባልካድ ኣብ ዝሃቦ መግለጺ እዩ። እቲ ምክትል ሚኒስተር ወጻኢ ጉዳያት ሂብዎ ኣብ ዘሎ መግለጺ፣ ሰራዊት ኢትዮጵያ ኣብ ሓድሽ ተልእኾ ዓቃብ ሰላም ሕብረት ኣፍሪቃ ቦታ ንኽህልዎ ጻዕርታት ይግበር ከም ዘሎ ክገልጽ እንከሎ፣ ክሳብ ሕጂ ከኣ ገለ ምዕባለታት እኳ እንተተራእየ፣ ብሰንኪ እቲ ድሮ ተመዲቡ ዝጸንሐ ቦታታት ተሳትፎ ኢትዮጵያ ኣብ ምርግጋጽ ብድሆታት ከም ዘሎ ኣስሚሩሉ። ኢትዮጵያ ኣብ ሓድሽ ተልእኾ ሕብረት ኣፍሪቃ ንኸይትሳተፍ ዝዓግት ቀንዲ ዕንቅፋት እቲ ምስ ሶማሊላንድ ዝፈረመቶ ናይ ምርድዳእ ሰነድ እዩ። እዚ ጉዳይ ግን ሕጂ ተፈቲሑ እዩ። ይኹን እምበር ሕጂ እቲ ብድሆ መብዛሕትኡ እቲ ናይ ዓቃብ ሰላም ቦታ ንኻልኦት ሰራዊት ተመዲቡ እዩ ጸኒሑ። ዝተረፈ ቦታ ውሑድ እዩ። ንሰራዊት ኢትዮጵያ ቦታ ንምርካብ ድማ ነጽዕር ኣለና። ፍታሕ ንምርካብ ከኣ ብንጥፈት ንሰርሕ ኣለና ክብል ገሊጹ። ሶማል ቃና ቀይራ ከምዚ ዓይነት መግለጺታት ትህብ ዘላ ብመንጎኛት ቱርኪ ምስ ኢትዮጵያ ዝነበራ ዲፕሎማስያዊ ወጥሪ ድሕሪ ምፍትሑ፣ ከምኡ ድማ ፕሬዚደንት ሶማል ሓሰን ሼክ ማሕሙድ ናብ ኢትዮጵያ ምብጻሕ ብምግባር ብቐጥታ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ተራኺቡ ዝተፈላለየ ስምምዓትን ምርድዳእን ድሕሪ ምግባር እዩ። ኣብቲ ኣብ ኣዲስ ኣበባ መንጎ ክልቲኦም መራሕቲ ዝተገብረ ርክብ፣ ዲፕሎማስያዊ ርክብ ናይ ክልቲአን ሃገራት ናብ ንቡር ክምለስ ክሰማምዑ እንከለዉ፣ ሰራዊት ኢትዮጵያ ድማ ኣብ ሓድሽ ተልእኾ ሕብረት ኣፍሪቃ ናብ ሶማል ንኽዋፈር ቦታ ክወሃቦ እውን ተረዳዲኦም ምዃኖም ተገሊጹ እዩ። በዚ ኸኣ ሕጂ ሶማል እቲ ድሮ መሊኡ ዘሎ ቦታታት ናይ ሓድሽ ተልእኾ ዓቃብ ሰላም ሰራዊት ኢትዮጵያ ከተእትወሉ ላዕልን ታሕትን ትብል ከም ዘላ ምክትል ሚኒስተር ወጻኢ ጉዳያታ ገሊጹ ዘሎ። 18 ሰራሕተኛታት ኣብ መትና ዝነበሩ ቻይና እትውንና ናይ ምግፋፍ ዓሳ መርከብ ኣብ ገማግም ባሕሪ ሶማል ኣብ ዝሓለፈ ወርሒ ሕዳር ብሶማላውያን ቀርሰንቲ ድሕሪ ምጭዋያ ናጻ ንምውጻእ ክግበር ዝጸንሐ ጻዕሪ ተዓዊቱ ምህላዉ ኤምባሲ ቻይና ኣብ ሶማል ሓቢሩ። እቲ ኤምባሲ ብመንገዲ ትዊተር ዘርጊሕዎ ኣብ ዘሎ ጽሑፍ፣ መንግስቲ ቻይና ድሕሪ ዝገበሮ ጻዕሪ እታ ጃልባን ሰራሕተኛታታን ናጻ ተለቂቖም ኣለዉ ኢሉ። ኤምባሲ ቻይና ኣብ መቓዲሾ ሶማል ኣብ መግለጺኡ ቀጺሉ፣ ቻይና ንውሕስነት ሰራሕተኛታት፣ ኣህጉራዊ ጸጥታን መራኽብን ኣብ ሓደጋ ዘእቱ ተግባር ትኹንን እያ። ኣብ ወጻኢ ሃገራት ንዝርከቡ ቻይናውያን ዜጋታታ ድማ ትካላቶምን ሕጋዊ መሰላቶምን ብጽኑዕ ንምሕላው ክትቅጽል እያ ኢሉ። እታ መርከብን ሰራሕተኛታታን ኣብ መወዳእታ ወርሒ ሕዳር ተጨውዮም ናብ ሰሜናዊ ምብራቕ ሶማልያ እትርከብ ርእሰ ምምሕዳር ግዝኣት ፑንትላንድ ኣውራጃ ዛፉን ተወሲዶም እዮም። እቶም ነታ መርከብ ዝወሰዱ ቀርሰንቲ ድማ ነቶም ቻይናውያንን መርከቦምን ንኽፈትሕዎም 10 ሚልዮን ዶላር ክወሃቦም እዮም ሓቲቶም ጸኒሖም። እታ ጃልባን እቶም 18 ሰራሕተኛታታን ሕጂ ናጻ ተለቂቖም ኣብ ዘለውሉ እዋን ድማ ቻይና ነዚ ተሓቲቱ ዝነበረ 10 ሚልዮን ዶላር ከፊላቶ ድያ ኣይከፈለቶን ዝተፈልጠ ነገር የለን። ይኹን እምበር ቻይና ብወገን ሰበ ስልጣን ፈደራል ሶማል ከምኡ ድማ ዞባዊ መንግስቲ ፑንትላንድ ነታ መርከብን ሰራሕተኛታታን ንምድሓን ጥቡቕ ምምኽኻርን ምውህሃድን ተኻይዱ እዩ ኢሉ። ፍጻመ ጉዳያት ኤምባሲ ኤርትራ ኣብ ኢትዮጵያ ቢንያም በርሀ ዝመርሖ ጉጅለ ልኡኽ ኤርትራ ኣብ ንጥፈታት ሕርሻ ኣፍሪቃ ኣብ ዘተኮረ ናይ ሕብረት ኣፍሪቃ ኣኼባ ከም ዝተሳተፈ ተገሊጹ። ኣብቲ ሚኒስትሪ ዜና ኤርትራ ዘርጊሕዎ ዘሎ ሓበሬታ፣ እቲ ልኡኽ ኣብቲ ዝተሳተፈ ዋዕላ ብዛዕባ ኣብ ኤርትራ ዘሎ ሕርሻዊ ንጥፈታት፣ ዝሕሰብ ዘሎ መደባት፣ ከምኡውን ዝተጨበጠ ሕርሻዊ ዓወታት ኣመልኪቱ ጸብጻብ ከም ዝሃበ ተገሊጹ ኣሎ። ኣብ ደቡብ ኣፍሪቃ ካብ ጥቕሚ ወጻኢ ኣብ ዝኾነ ቦታታት ዕደና ወርቂ ኣዋርሕ ዘቑጸሩ ዘይሕጋውያን ዓደንቲ ኣብ ትሕቲ መሬት ተቐቢሮም ከም ዝጸንሑ ዘርኢ ዘሰክፍ ምስልታት ተዘርጊሑ። እዚኦም ፖሊስ ኣብ ዝሓለፈ ዓመት ኣብ መላእ እታ ሃገር ንዘይሕጋዊ ዕደና ዕላማ ዝገበረ ስርሒታት ካብ ዝጅምር ንድሓር ኣብኡ ከም ዝጸንሑ እዮም ዝግለጽ ዘሎ። ሓንቲ ካብቶም ዝተፈነዉ ቪድዮታት ኣብ ቦርሳ ዝተጠቕለሉ ሬሳታት እያ እተርኢ። ካልእ ድማ ገለ ዝማህመኑ ብህይወት ዘለዉ ዓደንቲ እያ እተርኢ። እቲ ንነዊሕ እዋን ዝተደናጎየ ስርሒት ምድሓን ህይወት ዝሓለፈ ሰሙን ሓደ ቤት ፍርዲ መንግስቲ ነዚ ስርሒት ንኸመቻችእ ትእዛዝ ምሃቡ ስዒቡ ትማሊ ሰኑይ ተጀሚሩ እዩ። ኣብ ዝሓለፈ ዓመት እቶም ዓደንቲ ብዘይ ፍቓድ ኮነ ኢሎም ናብቲ ኣብ ከተማ ስቲፎንታይን ዝርከብ ቦታ ከም ዝኣተዉ ብምምጓት ሰበ ስልጣን ተሪር መርገጺ ብምሓዝ ናብቲ ከባቢ ዝኣቱ ቀረብ መግብን ማይን ዓጊቶም እዮም ነይሮም። ኣብ ሕዳር ከኣ ሓደ ሚኒስተር መንግስቲ ደቡብ ኣፍሪቃ ኣገዲድና ክነውጾም ኢና ክብል ተሰሚዑ ነይሩ እዩ። ልዕሊ 100 ካብቶም ኣብቲ ከባቢ ዛማ ዛማስ ተባሂሎም ዝፍለጡ ዘይሕጋውያን ዓደንቲ ኣብቲ ካብ ጆሃንስበርግ ኣስታት 145 ኪሎ ሜተር ንደቡባዊ ምዕራብ ርሒቑ ዝርከብ ናይ ዕደና ቦታ ስጉምቲ ምውሳድ ካብ ዝጅምር ኣብ ትሕቲ መሬት ተሓቢኦም ድሕሪ ምጽናሕ ህይወቶም ከም ዝሰኣኑ እዩ ዝግለጽ ዘሎ። ሰበ ስልጣን ግን ነዚ ኣሃዝ ክሳብ ሕጂ ብወግዓዊ ምንጪ ስለ ዘይተረጋገጸ ኣየረጋገጽናዮን ክብሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።